በስም አብን ወልድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይምሓረናን ይረሓርሓልናን ብሩኽ ለይቲ ኣሕዲሩ ብርሃን መዓልቲ ዘርኣየና ኣምላኽ ይባረኽ። ውዳሴና ውዳሴ መላእኽቲ ይግበረልና፣ ኣዒንቲ ልቦና የብርሃልና ንበል። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢዕ ዕለትና ሎሚ ሃበና፣ ዝበደልና ካ ኣቕረበለልና፣ ንሕና እውን ንዝበደሉና የቕራ ከም እንብል፣ ኣብ ፈተና ይተትወና ካብፋድነና፣ ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረከኺ ናይ ከርሲ ክፍረ ኢየሱስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብጊዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ክበርኩም ኣሕዋትን ኣሓትን እግዚኣብሔር ኣምላኽና ነዛ መዓልቲ እዚኣ ክንዝሓበና ምስ ዳዊት ኮይንና ጸሎት ምስጋና ክነቕርብ፣ ኦ እግዚኣብሔር ብምሉእ ልበይ አመስግነካ ኣለኹ። ኣብ ቅድሚ መላእኽቲ ከዓ መዝሙር ምስጋና እዝምረልካ ኣለኹ። ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ ካብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ምሕረትካን ሓቅኻን ኢለ ከመስግኖ እየ። መፀዋዕኹኻ መለስካለይ፣ ብሓይልኻ ኣበርታዕኻኒ። ኦ እግዚኣብሔር ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኑኻ እዮም። ኦ እግዚኣብሔር ንተስፋታትካ ክትፍጽመለ ኢኻ፣ ምሕረትካ እውን ንዘለዓለም እዩ፣ ንፍጡርካ ኣይትሕደጎ። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ኦ ጎይታ ፈጣሪ ኩሉ ዘይትርአ ኣምላኽ ንዓኻ ኩልንትናና ወፊና ናይ ንግሆ ምስጋና ነቕርበልካ ኣሎና። ኣብ ኩሉ ጥበብ ብርቱዕ በዓል ምዙሕ ምሕረት ዝኾንካ ኣምላኽ ፈጣሪ ነፍሲ ቅድሚ ፍጥረት ዓለም ካብ ኣብ ዝተወለድካ ንዓኻ ነመስግን ኣሎና። ኣብ ቅዱሳንካ እትዕርፍ ንብሕትኻ ቓል ብሰራዊት ኣሕሉቕ መላእኽቲ ብዘይቋርፅ ምስጋና ትምስገን። ብኢ ዘይተፈጠርካ ዘይትርአ ፈጣሪ ሕቡኣት ንጹሕን ቅዱስን ዘይትምርመርን ኢኻ። ሕቡ ጥበብ ቅድስናኻ ዘስተምሃርካ ዘይጠፍእ ብርሃን ንዓና ዘተስፈኻን ምስጋናን ክብርን ነቕርበልካ ኣሎና። ህዝቢ እውን የመስግኑኻ ኣለዉ። ኦቤይታ ንዓኻ ነመስግን ኣለና። ወኣምላኽ ብርሃን መበቆል ህይወት ምንጪ ኣእምሮ ካብ ምልኣት ጸጋ ወሃቢ ጸጋ ፈጣሪ ነፍሲ ዓዳል መንፈስ ቅዱስ ማዕኸን ጥበብ ረዳይ መምህር ቅዱሳን መሰረተ ዓለም ጸሎት ንጹሓ ነተቕበል ኢኻ እሞ ነመስግነካ ኣሎና። ሓደ ወዱይ ቀዳማይ በኹርን ቃሉ ንኣብን ዝኾንካ ንዓና ነዞም ንጽዋሓካ ኣብቲ ኩሉ ዘለካ ጸጋ ዝሃብካና ንስኻ ኢኻ። ኣበር ዘይብልካ ንጹሕ ኣቦ ብምሉእ ሕልና ናባኻ ንዝጽግዑ ባልዕን ነቐዝን ዘይባላሽዎ ዝውሃብ ሃብቲ ዘለካ ንመላእኽቲ ክርዩኻ እትምነዮም ዓለም ከይተፈጥረ ጀሚርካ ዝነበርካ ሓላዊና ዘይጠፍእ ብርሃን ንስኻ ኢኻ። ዝነበረና ድቕድቕ ጸልማት ብፍታው ኣቦኻ ኣብራኻልና። ካብ መዓሙቕ ጸልማት ናብ ብርሃን ኣውፃእኻና። ካብ ሞት ኣድሒንካ ህይወት ዝሃብካና። ካብ ባርነት ነፅነት ዝዓደልካና። ብገዛ መስቀልካ ናብ ኣቦኻ ኣቕረብካና። ናብ ላዕለዋይ ሰማይ ብወንጌል መራሕኻና። ብነቢያት ኣጸናናዕኻና። እምበኣር ባዕልኻ ዘቕረብካና ኣምላኽ ንዓኻ ንኣምላኽና ክንውድስ ብርሃን ሃበና።
ንሕና ኣገልገልትኻ ኸዓ ወትሩ ብዘይ ምቁራፅ ነመስግነካ ኣሎና። ህዝቢ ድማ ንዓኻ ይውድሱ ኣለዉ። ጸሎት ሃይማኖት ሃዋድያት ደረስዎ ንኣምን ብእግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ብጐይታና የሱስ ክርስቶስ ሓደ ወዱ ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቀየ ኣብ ትሕቲ ስልጣኑ ንጲላጦስ ጴንጠናዊ ተሰቕለ ሞተ ተቐብረ ኣብ ሲኦል ወረደ ብሳልሳይ መዓልቱ ካብ ሞት ተንስአ ናብ ሰማይ ዓረገ ኣብ የማን ትኽሉ ዝኽእል እግዚኣብሔር ኣቦ ተቐመጠ ድሓርውን ንዘለውን ንዝሞቱን ክፈርድ ይመጽእ ኣምን ብመንፈስ ቅዱስ ብቅዱስ ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስሬት ናይ ሙታን ትንሣኤ ናይ ዘለኣለም ህይወት ኣሜን። ኦ ዘለኣለማዊ ኣቦ ምእንቲ ካሕሳ ሓጢያትናን ናይ መላእ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። እግዚኣብሔር ኣምላኽና ሕጂ እውን ደጊምና ኣብ ቅድሚኡ ቐሪብና እግዚኣብሔር ብምሉእ ልበይ ብምሉእ ልብና ነመስግነካ ኣሎና። ኩሉ ዝገበርካዮ ተኣምራት እውን ክንነግር ኢና ብኣኻ ባህ ክብለናን ክንሕጐስን ኢና። ኦልዑል ንስምካ መዓም ኩሉ ህይወትናን ምንቅስቓስናን ክንዝምር ኢና እናበልና ናብኡ ንቀርብ ምንስቓይ ዝመልኦ ሕማማቱ ንዓናን ንመላህ ዓለምን መሓርና። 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 ኦ ዘለኣለሞ ኣቦ ምእንቲ ካሕሳ ሓጢያትናን ናይ መላህ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኣብዘን ስዕባ ጸሎት እውን እግዚኣብሔር ኣምላኽና ንነፍሲ ወከፍና ብምሕረቱ ክዕርቐና እግዚኣብሔር ኣምላኽና ንኩሉ ጉድለትነትናን ውጥቀትናን ሓጢያትናን ይቕረ ኢሉ ብጸጉኡ ክበጽሓና ብቕንዕና ብሕግታቱ ናብ ፍቕሩን እንጓዓዘሉ ጸጋ ክህበና ኣምላኽ ምእንቲ ዘለኣለማዊ ምሕረትካ ኢልካ የቕረበለለይ ምእንቲ ዓብዪ ርሕራሕካ ኢልካ ኸዓ ኣበሳይ ደምስስ ካብ ኣበሳይ ኣጸቢልካ ሕጸበኒ ካብ ሓጢኣተይ እውን ኣጽርየኒ እናበልና ክንጽሊ ምንስቓይ ዝመልኦ ሕማማቱ ንዓናን ንመላህ ዓለምን መሓርና። ምንስቓይ ዝመልኦ ሕማማቱ ንዓናን ንመላህ ዓለምን መሓርና።
من سعاي زملو حماتو عنان نملا علمن بحرنا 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 من صغاي زملو حماماتو نعانان نملا على من بحرنا من صغاي زملو حماماتو نعانان نملا على من بحرنا من صغاي زملو حماماتو نعانان نملا على من بحرنا من صغاي زملو حماماتو نعانان نملا على من بحرنا او زلالماوي ابو منتي خحسا حطياتنا لاي ملا علمن لاي بوزو خفتو وتخا بيتانا يس كريستوس سغان دمن نفسن ملكوتن نقرب الخا عندنا زياب هير املخنا ابزن سبع صلوت وين اكيد مو هو قريبنا من تخلوم بستفل هلي حمام نزسا قيوم ኣቦታትን ኣዴታት ኣሕዋትን ኣሓትን እግዚኣብሔር ኣምላኽ ብፍላይ በዛ ቀዳም እዚኣ ንኖና ቅድስት ድንግል ማርያም ዝተወፈየ መዓልቲ ብኣማልድነት እኖና ቅድስት ድንግል ማርያም ከምቲ ኣብ ቃና ሰገሊላ ተረኺባ ወይን እምበር የብሎምን እናበለት ዓብዪ ተኣምር ክግበብ ወዳ ዓብዪ ተኣምር ክገብር ዝተረኽበ ሎሚ እውን ብኣማልድነታ እግዚኣብሔር ኣምላኽና ክርስቶስ ጎይታና ንኽሎም ሕሙማትና ክበፅሓልና ከፀናንዓልና ምሕረቱን ፈውሱን ክልኸልና ናብኦም ናብኡ ክነቐርብ ኩሉ ንዝኽእል እግዚኣብሔር ኣቦ ጎይታና ንመድሓይና ንየሱስ ክርስቶስ ምእንቲ ሕሙማት ኣሕዋትና ንሓትናን ደጊምና ንልምን ኣሎና ንኩሉ ሕማምን ንኩሉ ቐንዛን ካብኦም ክርሕቕ መንፈስ ሕማም ስዒሩ ሂወት ክህቦም ንኩሉ ካሕዊ ስልጣን ንዘለዎ እግዚኣብሔር ኣምላኽና ንልምኖ ኣለና ምንስኻይ ዝመሎ ሕማማቱ ንዓናን ንመላ ዓለምን መሓረና ምንስኻይ ዝመሎ ሕማማቱ ንዓናን ንመላ ዓለምን ባሕርና ምን ስቓይ ዝመልኦ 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 ሕማማቱ ንዓናን ንመላ ዓለምን ባሕርና ኦም ዘለዓለማዊ ኣቦ ምእንቲ ካዕሳ ሓጢያትናን ናይ መላ ዓለምን ናይ ብዙሕ ዝፍቶ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና እግዚኣብሔር ኣምላኽና ኣብዘን ስዕባ ብጸሎትና እውን ብፍሉይ መንገዲ ብፍላይ ብዚ ቕነዚ ሓመታት ይገብር ኣብ ባሕሪ ንዝጠፍኡን ንብላሽ ድራር ዓሳ ንዝኾኑን ብዙሓት ኣሕዋትን ኣሓትን ብዙሓት ደቃትናን ውሉድናን ኣዋልዶም ኣወዳቶም ኣቦታትን ኣዴትን ብፍላይ ነዞም ሕፃናት ነዞም መንእሰያት እዚኦም ሎሚ ክንዝክሮም እግዚኣብሔር ኣምላኽ ብሓቂ
ነዛ ጸላም መዓልቲ ክንዝክር ከለና ነዞም ሕፃናት ኣሕዋትና ናሓትናን እንፈልጦምን ዘይንፈልጦምን እናዘከርና እግዚኣብሔር ኣምላኽ እቲ ኣብዚ ዓለም እዚ ዘይረኸብዎ ሓጎስ፣ እቲ ኣብዚ ዓለም እዚ ዘይረኸብዎ ዕረፍቲ፣ ህድኣትን ፍትሕን ናፅነትን ክብረትን ልዕልና ናይ ወዲ ሰብን ኣብቲ ልዑል ሰማይ ኣብቲ መንግስቲ ኣምላኽ እግዚኣብሔር ኣምላኽ ንጹሓት ሕፃናት ንጹሓት መንእሰያት እዮም እሞ ብሓቂ እግዚኣብሔር ኣምላኽና ኣብዚ መሬት እዚ ስለ ዘይከበሩ ኣብ ሰማይ ክብረት ክህቦም፣ ኣብ ሰማይ ከንግሶም፣ ኣብ ሰማይ ዘለዓለማዊ ሓጎስ ክህቦም እናሓሰብና ምእንቶኦም እዘን ጸሎት እዚአን ብሓቂ ልባትና ከፊትና ናብ እግዚኣብሔር ነቕርቦም። ምእንቲ ሰቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ኦ ዘለዓለማዊ ኣቦ ምእንቲ ኻሳ ሓጢያትናን ናይ መላ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ኢራብ ናብ ዓይኒ ማያት ከም እትናፍቕ ኣነ ኸዓ ኦ ኣምላኽ ንዓኻ እናፍቕ ኣለኹ። ንዓኻ ንሕያው ኣምላኽ እናፍቕ ኣሎና። ኦ ኣምላኽ ንሕና መፂና ስማዓስ ኮን ኢና ኣብ ቂድመኻ ንሰግድ እናበልና ኣብዘን ጸሎትና እዚአን እውን ሕጂ እውን ንኹለን ስድራ ቤታትና ኣብ ውሽጥን ኣብ ወፃእን ዝርከባ እግዚኣብሔር ኣምላኽ ክሕልወልና እግዚኣብሔር ኣምላኽ ብሓድነትን ብሕብረትን ዝጓዓዛሉ ጸጋ ክህበልና እግዚኣብሔር ንኹሎም ደቃትና ሕጂ እውን ብጸጋን ብጥበብን ብፈሪሃ እግዚኣብሔርን ዝዓቢሉ ጸጋታቱ ከፍስሰልና። እኖና ቅድስት ድንግል ማርያም እቱ ዝበለኩም ግበሩ እናበለት ሎሚ እውን ንነፍሲ ወከፍና ትበፅሓናን ትቐቕሓናን ኣላሞ ንሳ ዝበለትና ክንገብር ብሓቂ ስደት ዘብቋሓሉ ሞት ዘብቋሓሉ እግዚኣብሔር ብፍላይ ንኩለን ነተን ስድራ ቤታት ኣብ ዝተፈላለየ ስደትን ኣብ መንገድን ዝርከባ ኣብ ተስፋ ቁርፀን ዝርከባ እግዚኣብሔር ተስፍአን ክኸውን እግዚኣብሔር ካብ ሞትን ጥፍኣትን ክሕልወን እናሓሰብና ንሕና ምእንትአን ኣብ ቂድሚ ኣምራኽ ቀሪብና ክነመስግን ኣብ ቂድሚ ኣምራኽ ቀሪብና ክንሰግድ ኣብ ቂድሚ ኣምላኽ ቀሪብና ኦ ኣምላኽ ስምዓና እናበልና ንጸሎትና ኣቕልበሉ መልሰልና እናበልና ኣብ ቂድሚ ቀሪብና ክንጽሊ። ምእንቲ ሰቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ምእንቲ ሰቓይ ዝመልኦ ሕማማቱ
ንዓናን ንመላ ዓለምን ኣሓርና ብምስቓይ ዝመልኦ ሕማማቱ ንዓናን ንመላ ዓለምን ማሓረና ምን ሰብኣይ ዝመልኦ ሕማማቱ ንዓናን ንመላ ዓለምን ማሓረና ምን ስቓይ ዝመልኦ ሕማማቱ ንዓናን ንመላ ዓለምን ማሓረና ምን ስቓይ ዝመልኦ ሕማማቱ ንዓናን ንመላ ዓለምን ማሓረና ቅዱስ እግዚኣብሔር ቅዱስ ሃያል ቅዱስ እያው ዘይትመውት ንዓናን ንመላ ዓለምን ማሓረና ቅዱስ እግዚኣብሔር ቅዱስ ሃያል ቅዱስ እያው ዘይትመውት ንዓናን ንመላ ዓለምን ማሓረና ቅዱስ እግዚኣብሔር ቅዱስ ሃያል ቅዱስ እያው ዘይትመውት ንዓናን ንመላ ዓለምን ማሓረና ኦ ጎይታ ማሓረና ኦ ክርስቶስ ማሓረና ኦ ጎይታ ማሓረና ኦ ክርስቶስ ስምዓና ኦ ክርስቶስ ፅን በለና ኦ ሰማያዊ ኣብ ኣምላኽ ማሓረና ኦ መድሃኒ ዓለም ወልደ ኣምላኽ ማሓረና ኦ መንፈስ ቅዱስ ኣምላኽ ማሓረና ኦ ቅዱስ ስላሴ ሓደ ኣምላኽ ማሓረና ኦ ካብ ከርሰኣ ብትፍልፍል ምንጪ ምሕረት ኣምላኽ ማሓረና ኦ ዘይትብጻሕ መስጢር ምሕረት ኣምላኽ ኣባኻ ንእመን ኦ ናይ መለኮት ዝለዓለ መግለፂ ምሕረት ኣምላኽ ኣባኻ ንእመን ኦ ካብ ምስጢረ ስላሴ ትፍልፍል ምንጪ ምሕረት ኣምላኽ ኣባኻ ንእመን ኦ ብኣእምሮ ሰብን መላእኽትን ዘይትፍርመር ምንጪ ምሕረት ኣምላኽ ኣባኻ ንእመን ኦ ናይ ኩሉ ህይወትን ታሕጓስን ምንጪ ምሕረት ኣምላኽ ኣባኻ ንእመን ኦ ናይ ኩሉ መንክራት ምንጪ ምሕረት ኣምላኽ ኣባኻ ንእመን ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን ኦ ብስጉ ቃል ኣብ ዓለም ዝመጻኻ ምሕረት ኣምላኽ ኣባኻ ንእመን ኦ ካብ ርሑም ቁስሊ ልቢ ኢየሱስ ዝወሓስካ ምሕረት ኣምላኽ ኣባኻ ንእመን ኦ ምእንታና ብፍላይ ከዓ ንሓጢኣተኛታት ኦ ንቅድስቲ ቤተክርስትያን ዝመስረትካ ምሕረት ኣምላኽ ኣባኻ ንእመን ኦ ንምስጢረ ጥምቀት ስራዕኻ ምሕረት ኣምላኽ ኣባኻ ንእመን ኦ ብጎይታና ጌርካ ተዝጠቐና ምሕረት ኣምላኽ ኣባኻ ንእመን ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ ንእመን ኦ ብፍላይ ኣብ ሰዓት ሞትና ተሓቕፈና ምሕረት ኣምላኽ ኣባኻ ንእመን ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን ኦ ካብ ሓዊ ገሃን ነፍሳ ትስውረና ምሕረት ኣምላኽ ኣባኻ ንእመን ኦ ብመላእኽቲ እትድነቕ ብቅዱሳን ከዓ ዘይትጭበት ምሕረት ኣምላኽ ኣባኻ ንእመን ኣብ ኩለን መለኮታውያን ምስጢራት እትነብር ምንጪ ምሕረት ኣምላኽ ኣባኻ ንእመን ኣብ ኩሉ ውርደትና እተናግፈና ምንጪ ምሕረት ኣምላኽ ኣባኻ ንእመን ኦ ናይ ታሕጓስና ምንጪ ምሕረት ኣምላኽ ኣባኻ ንእመን ኦ ካብ እምንቲ ናብ ህላዊ ፀውሕኻና ምሕረት ኣምላኽ ኣባኻ ንእመን ኦ ንዘሎን ንዝመፅእ ንትሽልም ምሕረት ኣምላኽ ኣባኻ ንእመን ኦ ንኩልና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን ኦ ንኩሉ ተስፋ ዝቆረፀ ልቢ ተፀናንሕ ተፈታዊ ምሕረት ኣምላኽ ኣባኻ ንእመን ኦ መዕረፊ ኣልባብን ሰላም ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን ኦ ተስፋ ዘይብሉ ተስፋ እትህብ ምሕረት ኣምላኽ ኣባኻ ንእመን
ኦ ሓጢአት ዓለም እትድምስስ በጊዕ እግዚአብሔር ይቕረ በለልና። ኦ ሓጢአት ዓለም እትድምስስ በጊዕ እግዚአብሔር ሰምዓና። ኦ ሓጢአት ዓለም እትድምስስ በጊዕ እግዚአብሔር መሓረና። ኦ ምሕረትካ እንደረት ዘይብሉ መዝገብ ርሕራሕኻ ዘይውዳ ዘለዓለማዊ ኣምላኽ ኣብ ጽንኩር እዋናት ክንዲ ትብዓት መስኣንን ተስፋ መቑራጽን ብዓቢ እምነት ኣብቲ ፍቕርን ምሕረትን ዝኾነት ቅድስት ፈቓድካ መታን ክንሓድር ቆላሕታ ሕያውነትካ ኣባና ምለስ ምሕረትካ እውን ኣብዝሓልና ኢኻ ኣሜን። ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ደጊምና ነዛ መዓልቲ እዚኣ ክንዘሃበና ኣብ ቅድሙኡ ቀሪብና ሕጂ እውን በቲ ቤተክርስትያንና ነዚ መዓልቲ እዚ እተቕርበልና ቃል ኣምላኽ ተመሪሕና ኣብ ቅድሙኡ ቀሪብና ቃልካ ንስጉምተይ መብራህቲ ንመንገደይ ብርሃን እዩ መብፅሓይ ክፍፅም እየ ነቲ ቕኑዕ ትእዛዝካ ድማ ክሕልዎ እየ እናበልና ንእግዚኣብሔር ኣምላኽና ልባትና ክንከፍተሉ ብቓሉ ክበፅሓና ብቓሉ ክተጸናንዓና ብቓሉ እቲ ክንከዶ ዘለና መንገዲ ክምህረና ንእግዚኣብሔር መንፈስ ቅዱስ ክንፅውዕ እግዚኣብሔር ኣምላኽና እምበኣር ነዚ እንሰምዖ ቃል ወንጌል ቃል ህይወት ተቐቢልና እንኽእለሉ ኣማልድነት እኖና ቅዱስ ድንግል ማርያም ንነፍሲ ወከፍና ክኽእለና ናብ ናይ መዓልቱ ቃል ወንጌል ክንሓልፍ ካብ ወንጌል ሉቃስ ምዕራፍ 10 ካብ 17 ስጋብ 24 እቶም 72 ልኡኻት ከዓ ጐይታ ኣጋንንቲ እውን ከይተረፈ ብስንካ ይክዝኡና ኣለዉ እናበሉ ብሓጎስ ተመልሱ። ኢየሱስ ድማ ከምዚ በሎም ሰይጣን ከም መብርቕ ካብ ሰማይ ክወድቕ ከሎ ረኣኽዎ፣ እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግፁ ስልጣን ሂበኩም ኣለኹ፣ ዝጐድኣኩም ከዓ ክተየልቦን ግናኸ ስምኩም ኣብ ሰማይ ስለ ዝተጻሕፈ ደኣ ተሓጐሱ እምበር መናፍስቲ ስለ ዝተመልኩልኩም ኣይትተሓጐሱ። በታ ጊዜቲኣ ኢየሱስ ብመንፈስ ቅዱስ ተሓጐሰ፣ ዋቦይ ጐይታ ሰማይን ምድርን ነዚ ካብ ብልህታት ካብ ለባማትን ስለ ዝሓባእኻዮ ንሕፃናት ከዓ ስለ ዝገለጽካዮ ኣመስግነካ ኣለኹ። እወ ኣዋቦ እዚ ንዓኻ ከምዚ ክኸውን ባህ የቢሉካ ኢሎ ኩሉ ካብ ኣቦ ተዋሂቡኒ እዩ። ንወልድ ብዘይካ ኣቦ መን ምዃኑ ዝፈልጦ ሓደ እኳ የልቦን። ነቦ ከዓ ብጀካ ወልድን እቲ ወልዲ ክገልጸሉ ዝፈተወን እንተዘይኮይኑ መን ምዃኑ ዝፈልጦ ሓደ እኳ የልቦን እውን በለን።
ናብቶም ደቂ መዛሙርቱ ግልጽ ኢሉ ኸዓ ንበይኖም ከምዚ በሎም፣ ነዚ ንስኻትኩም እትርእይዎ ዘለኹም ዝርእያ ኣዒንቲ ብፁዓት እየን። ብምኽንያቱ ብዙሓት ነቢያት ነገሳትን ነዚ ንስኻትኩም እትርእይዎ ዘለኹም ክርእዩ ተመነዩ ግን ኣይረኣዩን፣ ነዚ ንስኻትኩም እትሰምዕዎ ዘለኹም ከዓ ክሰምዑ ተመነዩ ግን ኣይሰምዑን። ዝኸበርኩም ኣሕዋትን ኣሓትን፣ ናይ ሎሚ ቃል ወንጌል እምበኣር መድሓይና የሱስ ክርስቶስ ከምቲ ኣብ ትማሊ ዘስተንተናዮ ጎይታና መድሓይና የሱስ ክርስቶስ 72 ሃዋርያት ቀቂድምኡ ከም ዝለኣኸ ርኢና። ናይ ሎሚ ቃል እውን እቶም መድሓይና የሱስ ክርስቶስ ዝለኣኾም ሃዋርያት ተኸተልቱ ልኡኻቱ በቲ ኣብኦም ዝተፈፀመ ተኣምራት በቲ ንሶም ዝገበርዎ ሕሙማት ክሕውዩን ካልእ ተኣምራታትን ክገብሩ ምስ ረኣዩ በዚ ተሓጒሶም ጎይታይ ኣጋንንቲ ከይተረፉ ብስንካይ ጉትስኡና ኣለው እናበሉ ብሓጎስ ክምለሱ ሓጎሶም ኣብ ቅድሚ መድሓይና የሱስ ክርስቶስ ክገልፁ ተረኽቡ። መድሓይና የሱስ ክርስቶስ ግና መሊሱ ስንኩም ካሊእ እውን ክትገብርኹም ስልጣን ኣለኩም፣ እነሆ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ፣ ግና ኸ ስንኩም ኣብ ሰማይ ስለ ዝተፃሓፈ ድኣ ተሓጎሱ እምበር መናፍስቲ ስለ ዝተመልኩም ኣይትተሓጎሱ እናበለ ብሓቂ ኩሉ ህይወቶም ተግባራቶም ናይዚ ዓለም እዚ ዘይኮነስ በቲ ሰናይ ተግባራቶም በቲ ብኦም ዝፍፀም ተኣምራት እግዚኣብሄር ነዚ ሓይሊ ዝን ነዚ ፀጋ ዝን ስለ ዝሃቦም ስሞም ኣብ መንግስቲ ኣምላኽ ኣብ ቅድሚ ኣምላኽ ስለዝተፃሕፈን ስለዝኸበረን ክሕጎሱ ይሓቶምን ይምዕዶምን። ተልእኾም መድሓይና የሱስ ክርስቶስ ዝኸበርኩም ኣሕዋትን ኣሓትን ንእግዚኣብሄር ኣቦ ንምግላፅ ከም ዝኾነ እውን ቀፂሉ መድሓይና የሱስ ክርስቶስ ይምህረና። ኣቦ ጎይታ ሰማይን ምድርን እዚ ካብ ብልህታት ኣስተውዕልትን ስለ ዝሓበቕካዮ ንሕፃናት ግና ስለ ዝገለፅካዮ ኣመስግነካ ኣለኹ። እቲ እግዚኣብሄር ኣቦ ንናኣሽቱ ወይ ሕፃናት ዝገልፆ እቲ ቃል ኣምላኽ እዩ፣ እቲ ቃል ወንጌል ቃል ሂወት እዩ። ንሕና ነፍሲ ወከፍና ነዚ ኣብ መዓልታዊ ሂወትና ብቤተ ክርስትያናን ብኣሕዋትናን ኣሓትናን ዝዝራ ቃል ኣምላኽ ዝዝራ ቃል ወንጌል ቃል ሂወት ንኣሽቱ ከም ሕፃናት ኮይና ብንፁሕ ልቢ ልባትና ከፊትና ምስ እንቕበሎ ብሓቂ ኣብ ቅድሚ ኣምላኽ ክቡራት ኮይና ብሓቂ ኣብ ቅድሚ ኣምላኽ ስምና ክትፀሓፍ እዩ። ስለዚ ሎሚ መድሓይና የሱስ ክርስቶስ እምበኣር ክነእሽትነት ከም ሕፃናት ንፅሕና ብትሕትና ንቓል ኣምላኽ ክንቅበሎ ንቓል ኣምላኽ ክንፀምቆ ይሓተና ኣሎ። ስለዚ እቲ እግዚኣብሔር ኣቦ ንሕፃናት ዝገልፆ እቲ ቃል ኣምላኽ ቃል ሂወት እዩ ማለት እቲ ኣብ ተግባራትን ምስክርነትን ቃላትን መድሓይና የሱስ ክርስቶስ ዝግለፅ ሓደሽ ርድኢት ናይ እግዚኣብሔር ፈጣርን ናይ እግዚኣብሔር ድሌትን ፍቓድን። ወኣቦ ጎይታ ሰማይን ምድርን እዚ ካብ ብልህታት ኣስተውዕልትን ስለ ዝሓበቕካዮ ዝብሎም ዘሎ መድሓይና የሱስ ክርስቶስ እምበኣር ነቶም ኣብቲ ግዜቲ ዝነበሩ መምህራንን ፈሪሳውያንን እዮም። ሎሚ እውን ነቶም ኣብዚ ዓለም እዚ ብሓቂ ፈላጣትን ክኢላታትን ዝመስለና ካብ ፀጋ ኣምላኽ ርሒቕና እንመላለስ ብትሕትና ዘይኮነ ብኣንነት እንጓዓዝ እዚ ቃል እዚ ንሓና ይምልከት። እቶም ብሓቂ ነቲ ክርስቶስ ጎይታ ዝተገልፀሎም ቃል ሂወት ዕውራት ኮይኖም ዝርከቡ ዝነበሩ ኣቦ ጎይታ ሰማይን ምድርን
እዚ ካብ ብልህታት ኣስተውዕልትን ስለ ዛዕባዕካዮ እናበለ ክኸሶም እናበለ ክግስፆም እናበለ ክፅሊ ይርከብ። እዞም ሰባት እዚኣቶም ልባቶም ክኸፍቱ ኣይከኣሉን። ኣብዚ ግዜ እዚ እውን ብዙሓት ኣለና ብሓቂ በዚ ናይ ዓለም እዚ ዝረከብናዮ ፀጋታት ማለት ሃፍቲ ይኹን ፍልጠት ሓጎስ በዚ ናይ ዓለም ጣዕሚ ተታሊልና ነቲ ህይወት ዘውህበና ቃል ኣምላኽ ዘይነድህበሉ። ስለዚ ሓጎስና ምሉእ ክኸውን እቲ ካብ እግዚኣብሄር ዝተቐበልናዮ ፀጋታት ከም ሃፍትን ፍልጠትን ካሊእን ስድራ ቤት ናይ ምምስራትን ጥዕናን ኩሉ ምሉእ ንክኸውን ሓጎስና ምሉእ ንክኸውን ነባሪ ንክኸውን ንቓል ኣምላኽ ልባትና ክንከፍት ህይወትና ብቓል ኣምላኽ ክምላ ህይወትና ክርስቶስ ዝማእኸሉ ህይወት ጉዕዞ ክንመርሕ የድልየና። ስለዚ ቀዳምነት ንቓል ህይወትና መግቢ ህይወትና ቃል ኣምላኽ ኮይኑ ክርከብ መድሓኒና የሱስ ክርስቶስ እምበኣር ካብ ብልህታትን ኣስተውዕልትን ስለ ዝሓባእካዮ ክብል ከሎ ግና ብዛዕባ እቶም ብትዕቢትን ሃንነትን በቲ እግዚኣብሄር ዝሃቦም ከምቲ ቀዲምና ዝበልናዮ ናይ ፍልጠት ናይ ጥበብ ፀጋ ህያባት ተጠቂቦም ንኸብሪ እግዚኣብሄር ንኣገልግሎት ኣሕዋት ዘይኮነስ ኣብ ረብሓ ርእሶም ዝሰርሑ እያቶም። ስለዚ እግዚኣብሄር ፀጋታት ክህበና እንከሎ ብሓቂ ኩሉ ህያባት ክህበና እንከሎ ሃብቲ ክህበና እንከሎ ክብሪ ንእግዚኣብሄር ክንህቦ ውድ ንእግዚኣብሄር ክንውድሰሉ ንእግዚኣብሄር ክነምንኸሉ ንኣገልግሎት ኣሕዋትን ኣሓትን ክነውዕለሉ ደኣ እምበር ንገዛ ርእስና ከምዘይኮነ ኣሚንና ሎሚ በዚ ቃል እዚ ህይወትና ክንቅይር እቲ ምስጢር እግዚኣብሄር እምበኣር ነዞም ሰባት እዚኣቶም ሕቡእ ኮይኑ ይርከብ። ምክንያቱ ልባቶም ሓንጎሎምን ኣብ ገዛ ርእሶም ዘተኮረ ስለ ዝኾነ ልባቶም ንሓቀኛ ኣገልግሎት ወይ ልባትና ንሓቀኛ ኣገልግሎት ቅሩብ ስለ ዘይኮነ ኩሉ እንገብሮ ምእንቲ ክብሪ ርእስናን ንርኣዩለይ ስምዑለይ ስለ እንገብሮን እቲ ሓቀኛ ምስጢር እግዚኣብሄር ካብዚኣቶም ወይ ካባና ይሕባ። ስለዚ ሎሚ እውን ምስጢር እግዚኣብሄር ፀጋታት እግዚኣብሄር ህያብ እግዚኣብሄር ኣባና ክግለፅ ኣባና ክሓድር ኣባና ክፈስስ ብትሕትና ኣብ ቂም እግዚኣብሄር ክንቀርብ ብትሕትና ንቓል ኣምላኽ ክንፀምእ ብትሕትና ንቓል ኣምላኽ ክንቀበል የድልየና። ንሕፃናት ግና ስለ ዝገለፅካዮ ይብል መድሓኒና የሱስ ክርስቶስ እመስግነካ ኣለኹ። ሕፃናት ክብል ከሎ ክርስቶስ ጎይታ ንቆልዑት ማለቱ ኣይኮነን። እንታይ ደኣ ነቶም ብትሑት መንፈስ ኣብ ቂድሚ ኣምላኽ ዝመላለሱ፣ ነቶም ኣብ ቂድሚ ኣምላኽ ብድኽነት ዝመላለሱ፣ ነቶም ብትሕትና ነቲ ቓል ኣምላኽ ዝቕበሉን ኣሉ ድሌቶምን ትፅቢቶምን ኣብ ኣምላኽ ዝገብሩ። ሎሚ እውን ንሓና ብሓቂ እዚ ክግለፀልና እዚ ክነመስግን እንድሕር ደኣ ኮይኑ ንቓል ኣምላኽ ብትሑስ መንፈስ ብድኽነት ብትሕትና ተቐቢልና ክንክእል ነቢርና ክንክእል ከምቲ ቅዱስ ጳውሎስ ምእንቲ ክርስቶስ ንኩሉ ክሳራ ንኩሉ ኮንቱ ቆፀርክዎ ዝብል ናይዚ ዓለም እዚ ኮንቱ ግዝያዊ ምዃኑ ኣሚንና ምእንቲ መንግስቲ ኣምላኽ ትሕት ኢልና ህይወትና ሕጂ እውን ናብ ቃል ኣምላኽ መሰረት ዝገበረ ክኸውን። እምበኣር እግዚኣብሄር እዞም ሕፃናት ዝብሎም ዘሎ መድሓኒና የሱስ ክርስቶስ እግዚኣብሄር በቲ ዘፍቀሮ ወዱ ነዚኣቶም ይግለፀሎም። እግዚኣብሄር ኣብዚኦም ብመልኣት ይሓድርን ይግለፅን። ዝኾነ ነገር ንምግባር በቕሓ ዝሃበና ኣምላኽ እዩ እምበር ካብ ገዛ ርእስና ዘምፃእናዮ በቕሓት
የብልና እናበለ ጳውሎስ ናብ ሰብ ቆሮንቶስ ከም ዝፀሓፈ እዞም ትሑታት ንኣምላኽ ዘገልግሉ ከም ሕፃናት ኮይኖም ዝርከቡ እዚ ቃል እዚ ናይ ጳውሎስ ይደግሙ ኩሉ ዝገብርዎ ካብ ኣምላኽ ምዃኑ ካብ ገዛ ርእሶም ዘይምዃኑ ይኣምኑን ኣብ ቅድሚ ኣምላኽ ምስጋንኦም ይገልፁን። እቲ ናይ ትማሊ ዝሰማዕናዮ እውን ማቴዎስ 18:3 እንተ ዘይተመለስኩም ከም ሕፃናት እንተ ዘይኮንኩም ናብ መንግስተ ሰማይ ኮቶ ከም ዘይተኣትዉ ብሓቂ ይብለኩም ኣለኹ እናበለ መድሓኒና የሱስ ክርስቶስ ይዛረብ። ስለዚ መንግስቲ ኣምላኽ ንክንኣቱ ከም ሕፃናት ንፁሓት ከም ሕፃናት ትሑታት ኮይና ክንነብር የድሊ። ብኣሎም እውን ናብ ሕፅናት ክንምለስ እንተደሊና ኣብ ቅድሚ ኣምላኽ ቀሪብና ልባትና ነቲ ዝረስሐ ልባትና ብንስሓ ሓፂብና ብንፅሕና ቅድሚ ኣምላኽ ክንቀርብ ንፅዋዕ። ወኣቦይ ኣብ ቅድምኻ ዘሕጉሰካ ንሱ እዩ። ካብ ኣቦይ ኩሉ ተዋሂቡና ኣሎ። ብዘይካ ኣቦ ንወልድ ዝፈልጦ ሓደ እኳ የልቦን። ነቦ ድማ ብጀካ ወልዲ እቲ ንሱ ክግለፀሉ ዝፈቱ እንተዘይኮይኑ ሓደ እኳ ዝፈልጦ የልቦን እናበለ መድሓኒና የሱስ ክርስቶስ ብሓቂ ወዲ ኣምላኽ ምዃኑ ካብ እግዚኣብሄር ኣብ ተላኢኹ ንዓና መንገዲ ድሕነት እቲ ሓቅን መንገድን ሂወትን ኣነ እየ እናበለ እቲ ሓቂ እቲ ሂወት እቲ ቕኑዕ መንገዲ ናብ እግዚኣብሄር ኣቦ ዘብፅሕ ክምህረና ተረኽበ ነዚ ከዓ ብሂወቱን ተግባራቱን መስኪሩ ክምስክር ይርከብ። ናብ ደቂ መዛሙርቱ ብኣራ መጨረሻ ግልፅ ኢሉ ከዓ ንበይኖም ከም ዝበሎም ነዚ ንስኻትኩም እትርእይዎ ዘለኹም ዝርያ ዓዒንቲ ቡፃኣት እየን። ነዚ ንስኻትኩም እትርእይዎ ዘለኹም ዝርያ ዓዒንቲ ቡፃኣት እየን። ምክንያቱ ብዙሓት ነቢያትን ነገስታትን ነዚ ንስኻትኩም እትርእይዎ ዘለኹም ክርእዩ ተመነዩ፣ ግና ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ተመነዩ፣ ግና ኣይሰምዕዎን። ዝኸበርኩም ኣሕዋትን ኣሓትን፣ በዚ ፀጋ ዚኢና ሎሚ ንእግዚኣብሄር ኣምላኽና ክነመስግን ዘለና እግዚኣብሄር ኣምላኽና ዝገበረልና ፀጋ ብዙሕ እዩ። እግዚኣብሄር ኣብ መዓልታዊ ሂወትና ዝገብሮ ተኣምራታት ብዙሕ እዩ። ነዚ እምበኣር ነዚ ቃል እዚ ብሓቂ ሃዋርያት ነቲ ኣብ ቅድሞኦም ዝተገብረ ነቲ ወዲ እግዚኣብሄር ክርእዩ ዕድል ስለ ዝረኸቡ እግዚኣብሄር መድሓኒና የሱስ ክርስቶስ ነዘን ንስኻትኩም እትርእዩ ዘለኹም ዝርኢ ዓይነትኹም ብፁዓት እየን እናበለ ክውድሶም ንኸመስግኑ ይዕድሞም። ንሕና እውን ኣብ መዓልታዊ ሂወትና ዝኸበርኩም ኣሕዋትን ኣሓትን ነቲ ንቅዱሳት ነቲ ንመላእኽቲ ዘይተዋህበ ዓብይ ህያብ ተዋሂቡና እዩ። ኣብ መዓልታዊ ሂወትና ንመድሓኒና የሱስ ክርስቶስ ክንበልዖን ክንሰትዮን ስጋይ ብልዑ እንኩ ደመይ ስተዩ እናበለ ኣፍቲ ምስጢረ መለኮቱ ነቲ መለኮት ዝኾነ ስግኡን ደሙን ክንበልዕን ክንሰትን ሂወትን ሂቡና እዩ። ነዚ ዘይረኣያ ነዚ ንመላእኽቲ ዘይተዋህበ ዕድል እምበኣር ንዓና እውን ተዋሂቡና እዩ እሞ በቲ ዝተዋህበና ዓብዪ ፀጋ እናመስገና ኣብ ቅድሚ እግዚኣብሄር ክንፅልን ኣብ ቅድሚ ኣምላኽ እሙናት ኣገልገልቲ ኣምላኽ ኮይና ክንርከብ እግዚኣብሄር ኣምላኽና ንነፍሲ ወከፍና ይሓግዘና። ብፍላይ ቀዳም ብቤተክርስትያንና ንኖና ቅድስት ድንግል ማርያም ዝተወፈየ መዓልቲ እሞ ንኖና ቅድስት ድንግል ማርያም ሕጂ እውን ንነፍሲ ወከፍና ንሱ ዝበለኩም ግበሩ እናበለት ፍቓድ ኣምላኽ ኣብ ሂወትና ክንፍፅም ንሳ ተቐዳመይቲ ናይ ትሕትና ኣብነት እያ እሞ ካብኣ ክንምሃር ንሳ ናይ ቅድስና ኣብነት እያ እሞ ኣርኣያ እሞ ካብኣ ክንምሃር ልዕሊ ኩሉ ግን ንሳ ንቓል ኣምላኽ ኣብ ልባ ሒዛ እተስተንትንን
ነቲ ቃል ኣምላኽ ከዓ ብሂወታ ትነብሮን ብተስፋ ትጓዓዞን ተኣምኖን ዝነበረት ኣደያ እሞ ንሕና እውን ሎሚ ኣብነታ ብምኽታል ቃል ኣምላኽ እንፅምዕ፣ ቃል ኣምላኽ እንብህግ፣ ኣብ ውሽጥና ምሕልናና ቲናና ንቢርና ከዓ እነስተንትን፣ ብኡ ሂወትና እንመርሕ ኮይና ክንርከብ ብኣማልድነት እኖና ቅድስት ድንግል ማርያም ናብ እግዚኣብሔር ኣምላኽና ክንቀርብ። ኦ ማርያም ኣዴና ሰላም ንብለኪ፣ ኣኽብሮትና ንገልፀልኪ፣ ልመናና ነቕርበልኪ። ምእንቲ ሃና ኣዴኺ እያቄም ኣቦኺ እንካብ ሓዳ ንሰይጣን ሓሊኺ ንነፍሳትና ኣድሕኒ፣ ንስድራ ቤትና ባርኺ። ነዞም ሎሚ ኣብ ሓጣልያን ኣብ ባሕሪ ዓመታት ይገብር ዝጠሓሉን ዝጠፍኡን ዝሞቱን ኣብ መንግስተ ሰማይ ክኣትዉ ክተማለዲ፣ ንሃይማኖትና ክተስፍሒ፣ ንመናፍቓንን ንሓጢአተኛታትን ናብ መንገዲ ሓቂ ምርሒ፣ ንህዝቢ ክርስትያን ሓለዊ፣ ተስፋ ንዘይብሎም ተስፋ ሃቢ፣ ምሕረት ንዝደልዩ ምሕረት ኣማልዲ፣ ንዝሓመሙ ፈውሲ ካብ ትፍቅር ወድኺ ኣማልዲ። ኦማርያም ኣዴና ንስኺ ካብ እምባታት እትልዕሊ፣ ንሕና እንካብ ጎዳጉዲ እንትሕድ፣ ንስኺ ክብርቲ፣ ንሕና ሕሱራት ከም ዝኾና ርጉፃት ኢና። ንስኺ ትሑት ኩነትናን ድኽነትናን ከይጠመጥኪ ናባኺ ክንቀርብ ኣፍቅድልና። እግዚኣብሔር ኣምላኽና ዝኸበርኩም ኣሕዋትን ኣሓትን እምበኣር ናይ ንግሆ ጸሎትና ከም ሕያው መስዋእቲ ይቀበለልና። ኣብ ኩሉ ስራሕናን ጉሕዘናን የሰንየና። ሰናይ ዝኾነ ተግባራት ጥራይ እናፈፀምና ከም እንውዕል ይግበረና። ዝተባረኸን ዝተቐደሰን መዓልቲ ይግበረልና። ኣማልድነት ቅዱሳን ልዕሊ ኩሉ እኖና ቅድስት ድንግል ማርያም ኣይፈለየና። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክ እኺ ናይ ከርሰ ወፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጅን ብግዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። እግዚኣብሔር ስለ ኩሉ ነገር ዝተመስገነ ይኹን። ዝተባረኸን ዝተቐደሰን መዓልቲ ይግበረልና። ስለማትትና ኣምላ
Shall I make you a queen? Next to you tonight.